أبناء صنب عليمان أي أمر الحبر حكيهاتو كيلبا وكبود اندي صورو ولادنا تبع الفتنة فكوب لسنن أمرو أمانة تسروقي تاريخ اللقبة قانا لا تحنفلو يا همنا أورو يا فرحنا بالخالق الرحمن من العنا قل أورينا من بحرنا يا همنا أورو يا فرحنا بالخالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بادي تعبور وتهمم لا تقاموا تامن قبلها تتمسك بادي تعبور وتهمم بدرها لعقدا كان أكون حيوت هلا ونن بدرها لعقدا كان أكون حيوت هلا ونن ديمات كتولدو ربع فارس قمش رسو يدنن حياة ديما إلى القامة تساد الكنن إلا بحرنا إيد تورد لما مايا الطبقة ترق اللي وشم سرايكم ديما من هلا إلا وهبت سراي حزو مكينا سرايكم إلا من هلا إلا وهبت سراي حزو مكينا اجالها تنبل عما شفر تبعت ونسفتينا اجالها تنبل عما شفر تبعت ونسفتينا اذا قلت عيرة فياتا من عمعيدنا عصر حايس حرينا مهر قبو وكرامة عزاد أبايل خدينا أسكتا أدقم سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنان بحكنا نيوم كم ووترو أقدس زبالنا يم زيناتات حزنينا نغرب ودقورة تايبلتنيهو بحرنا زفرهنا يلي زرعدنا بجك عملا قبل على زلو نزي بحرنا يلزمت فعلنا لنا يون حزبنا زفره زرعدا يلنا بلي بتعمي عمق زلوا نزي بحرزي زتخاف لواغان تهزبك ساعكندي نزي بحرزي حلفا خقبر ويكا كلا غلو لدلو كم زخونة تقلص درفي نيراتهم تقرأ مدرو ترقوا مناتهم كتبوا تغليهم بلس تدرفي أب سرعيد فنكل استقبرت يغتكون كتيلنا دما أب عالمنا زلو زيناتات كرينا فولي في تسعميتات زقات ولو زلو مدرخ سلزلنا it's very difficult أينا يمتخا أيناي أقدم كأيناي تحيركا أيناي كتمسن أيناي كتقدف كمان كبيري زلو قندحان نخلو بعمقات كمهرنا نسخل زبالنا حزنا غريبنا لنا لايك قبرو سبورت قبرو كومنت صحافو شير قبرو نابلكو مجمريا بزي عاب زينا زبلكو كجمري let's go بزعبا يرتراس. China has launched the Long March 8A. This is a carrier rocket. It can send satellites to space. It can launch big batches of satellites to the low Earth orbit. And this is where Musk's Starlink has an oversized presence. So what does this launch mean for the satellite internet race? Can Beijing catch up to Starlink priority for the country? So انتهينا نسمع زلنا بزي. This is another very interesting development. I think መንግስቲ ኤርትራ ድማ ብቀረባ ክከታተላ ዘሎ ቴክኖሎጂ ኮይና ትስምዓኒ ስታርሊንክ ዝበሃል ናይ ኢሎን ማስክ ኣብ ሰማይ ሮኬታት ይሰድድ ኢንተርኔትን ሕጂ ድማ ኣብ ዘንቀረባ መዓልታት ድማ ሲም ካርድ ናትካ ኣከንዲ በትክ ናትካ ፕሮቫይደር ዝመፀካ ቀጥታ ካብ ሰማይ ሲግናል ክረክብ ከም ዝኽእል ገይርዎ ኣሎ ኣብ ኣሜሪካ ድማ ተፈቲኑ ኣሎ Of course ኤርትራ ናይ ኢሎን ማስክ ኣሚና ምስ ኢሎን ማስክ ምስራሕ ትዛዕበይ ሓደጋ ይነ ኤርትራ ምክንያቱ ኢሎን ማስክ ኣብዚ እዋን እዚ ምስ ፕሬዚደንት ብቀረባ ሰርሕ ዘሎ ስለዝኾነ ሓደጋ ከውርድ ቐልካ ዝኽእል ሰብ ምዃኑ እዩ ናይ ቻይና ግን ኤርትራ ምስ ናይ ኢዲዮሎጂ ናይ ካልና ካይዳ ዘለዋ I really hope ሓደ መዓልቲ እዚ ስታርሊንክ መወዳድርቲ ናይ ስታርሊንክ ቻይና ትገብሮ ዘላ ቴክኖሎጂ ኤርትራ ክትጥቀመሉ ምክንያቱ እቲ ብመሬት ዝግበር ፋይበር ኦፕቲክስ ይገለመለሱ ከቢድን ብዙሕ ኢንቨስትመንትን ዝሓቱ ስለዝኾነ مستا نزت تقبر زلا كامباني تتردد يخا ساتلايت ناتوم ابتنات كسماء يمتص نس خادمة دش دمسلت رايخة تتكل انترنت دما كابو ناب قطرات يخون ناب كتماتات بقليلو كزرقع تغفلنا قريب الكامالة هيكون انجن ازي تكنولوجي زي ايرترا دونغيا نابتي انترنت تكنولوجي تأتلا اكن دبتنا قدم غيرو مزلو معاد جنزب توت كاله اوبشنز بزوحد واقع
ዝበለፀ ኢንተርኔትን ቴክኖሎጂን ክትረክበሉ ትኽእል መንገዲ ምንዳይ ድማ ዝበለፀ እዩ I really hope መንግስቲ ኤርትራ ነዚ ነገራት እዚ ብቀረባ ክከታተሎ ኣይከታተሎን ኣይብል ግን ስለ ዘይፈልጥ ኣነ እዚ ሓበሬታ እዚ ናብ ዝግብኦ ወላ ቆሪፅኩም ተብፃሕኩሞ መዘኻኸሪ ክኾኖም ይኽእል because this is a very important and futuristic technology ቻይና ድማ ንኤርትራ ተተኣማምና ኣብ ቴክኖሎጂ ካብዞም ኩለን ምዕራባውያን ዓለማት ቻይና ዘተኣማምን እዩ ካብ ገለ ክትወስድ ትክእል ኣለካ of course ቻይና ድማ I think ብናተይ መረዳእታ እቲ ዝበለፀ ውሕስነት ክባዝ ዝኽእል ንኤርትራ ኮይኑ ይስማዓኒ so እዚ ሓደ ኮይኑ ሕጂ ናብቲ ዝቕፅል ናይ ኣፍሪካ ቶፒክ ናቲና መጀመርያ በዚ ኣርእስቲ እዚኣ ክጅምር ምክንያቱ ዶናልድ ትራምፕ ኣብ ኣፍሪካ ዝገብሮ ዘሎ ፅልዋ ክንርኢና ሕጂ With South Africa, which is locked in a diplomatic spat with the United States. After freezing aid over the alleged land confiscations, President Donald Trump has offered South Africa's white population a resettlement offer in the United States. However, white South Africans have turned down Trump's offer. Donald Trump has signed an executive order to cut nearly $440 million of financial assistance to ዶናልድ ትራምፕ ንካልኦት ዓለማት ዝንትን ክብል ከሎ ኣብ ኣፍሪካ ድማ ድሮ ኣብ ኣፍሪካ እውን በቶም መሓዘቱ ይጀሚሩ ዘሎ ቀዳማይ መሓዛናቱ ዝነበረ አንከር ስቴት ናይ ኣሜሪካ ዝኾነ ሳውት ኣፍሪካ ዝወሃባ ዝነበረ ሓገዝ ናይ 400 ሚሊዮን በዚ ኤግዜክቲቭ ፓወር ናቱ ገይሩ ጠጠው ኣቢልዎ ከም ዘሎን እቲ ዝሕዝን ክፋል ናይ ዶናልድ ትራምፕ ድማ ኣብ ሳውት ኣፍሪካ ብፍላይ ማለት እዩ ንመሰል ናይ መን ዝቃለ ዘለስከ ነቶም ሃብቲ ናይቲ ሃገር ንዓመታት ግሒጦም ብኣፓርታይድ ነቲ ሃገር ነቲ ቁጠባ ናይቲ ሃገር ዝውንኑ እሶም እዮም ዝውፅዑ ኣለው መሰሎም ክትክሕለወሎም ኣለው ብምባል ነቶም ጨቆንቲ ፀዓዱ ንዓታቶም ንከድሕን ወይ እውን ንዓታቶም ንምሕጓስ ኣብ ልዕሊ እቲ ህዝቢ ዓብዪ ነቲ ድኻ ሓገዝ ዝረክብ ዝነበረ በዚ ኤግዜክቲቭ ፓወር ገይሩ ሃሪሞ ኣሎ እዚ ዘገርም ኩነታት ኢና ንርኢ ዘለና ስለዚ ዶናልድ ትራምፕ መሓዛ ዓርኪ ዝበሃል ኣይገድሶን ዳስ ዋይ መንግስቲ ኤርትራ ካብ መጀመርዩ ሪሌሽንሽፕ ምስ ኣሜሪካ ክፉት ኣፍ ደገ ከፊትና ኣለና ምሳኹም ክንሰርሕ ድልዋት ኢና ዝበሉ ምክንያት ዶናልድ ትራምፕ ነቲ ናይ ቀደም ዝነበረ ዝኽተል መራሒ ከም ዘይኮነ ስለ South Africa. The order cites disapproval of South Africa's land policy and its genocide case at the International Court of Justice against Washington's ally Israel. Not just this, it also provides እቲ ዘገርም ከስከ እቲ ዘገርም ቶም ዝሓልየሎም ዘሎ ፀዓዱ መልሲ ይቦሞ ቶም ንዖም ንምሕጓስ ዝተገበረ ስጉምቲ ንሳቶም ዝሃብዎ መልሲ ስምዑ We don't want to move elsewhere. We are not going to ask our children now to move to another country. The fact is, our ancestors worked hard to make sure that we as a people are formed down the southern tip of Africa. We're not going to disrespect that. We also have the ንዶናልድ ትራምፕ ናይቲ ሓገዝ ዝገበርካዮ በዓልካ ጌርካ ኣለኻ ከም መቐፀልታ ናይቲ ሓገዝ ግን እንታይ ኢልዎም ነይሩ እቶም ፀዓዱ ካብ ኣሜሪካ ስደት ዘጋጥሞም ዘሎ ካብ ደቡብ ኣፍሪካ ስደት ዘጋጥሞም ዘሎ ሽግሪ ዘጋጥሞም ዘሎ ዕቑባ ክንበኩም ድልዋት ኢና ኢሉ ነቶም ፀዓዱ ዕድመ ምስ ገበረሎ እዞም ፀዓዱ እዚኣቶም ከ 70 መሬት ዝሕረስ መሬት እየ ዝብለኩም ዘለኹ 70 ናይ ደቡብ ኣፍሪካ ንሶም እዮም ዝውንንዎ እሶም ካ 8% ኣይኮኑን እዮም ፈዲኹምሎ 8% ናይቲ ሃገር ልዕሊ 70 መበቆላውያን ካይኮኑን ካብ ካልእ ዓለም ዝመፁ እዮም ስለዚ ነዚኦም ንክከላኸል ዝገብሮ ዘሎ ስጉምቲ ኣብ ኣፍሪካ ዘሎ ኣረኣያ እንታይ ምዃኑ ይርዳእካ ማለት እዩ ንረብሓናቱ ዋላ ኣብ ጎቦ ክፀድፍ ዝኽእል ምዃኑ እቶም ፀዓዱ ግን ካብዚ ዓዲ ክንከይዳ ንኽእል ኢና ዝሃብካልና ዝገበርካልና ነገር ተቐቢልና ኣለና ግን ሶሪ ካብዚ ዓዲ ክንከይዳ ንኽእል ኢና ዶናልድ ትራምፕ ታንክ ዩ ብምባል ዓፂኦም ኣለው እዚ ድማ ምስቲ ካልእ ንሪኦ ዘለና ንኣብነት ሓንቲ ሪፖርት ላብዚ ብተደጋጋሚ ሰብ ዝጠቕሳ ዘሎ ብፍላይ ቦገን ኣሜሪካ ክትክተሎ ትኽእል ዝበሃል ዘሎ ሓንቲ ናይቲ ሓገዝ ጠጠው ኣቢልዎ ዘሎ ናይ USAID ናይ ገለመለ ጠጠው ኣቢልዎ ዘሎ ሰብ ዘይርድኦ ነገር ኣሎ እዚኣ ኣብ ካልእ እውን ሂበኩም ነይረ እዛ ሪፖርት እዚኣ መራይዋ እዚኣ እንታይ ትሪኡ ኣለኹም ኣብዚ ዶክተር ፍቅረ የሱስ ፖስት ገይርዋ ነይሩ ዶናልድ ትራምፕ ብሓገዝ ናይ ኢሎን ማስክ እንታይ ገይሩ ኣሎ ትራምፕ suspends funding to the National Endowment for Democracy እዚኣ ንቅድሚ ሕጂ ጠቂሰልኩም ነይረ ኣነ መገለገለ ሰባት ግን ፅቡቅ ጌርኩም ዘይተረዳእትኩም ወይ እውን ዘይወሰድኩም ክትህልዎ ትኽእሉ ኢኹም ኣብዚ እንታይ ሪአኩም ነይረ መጀመርያ እቲ ረጂም ቼንጅ ክግበር ከሎ እቲ ፕላን ንመንግስቲ ክቕይሩ ነቶም ረጂም ቼንጅ ዝብል ኣብ ሶሻል ሚድያ ዝፅሕፉ ትርጉሙ ግን ዘይርድእዎ ንዓታቶም መረዳእታ ንህዝቢ ኤርትራ ድማ ንነቅሓት ኢለ መብዛሕቲ ግዜ ረጂም ቼንጅ ወይ እውን ስልጣን ናይ ምቕያር መስርሕ ብኸመይ ዝካየድ ነይሩ ንዝብል ከም ትሪእዎ ዘለኹም እቲ ስቴት ዲፓርትመንት ዝበሃል ናይ ኣሜሪካ ፎሬን ኣፌርስ ምስለያ ኮይኑ እዩ ዝሰርሕ ክልቲኦም ብሓደ ኮይኖም እዮም ዝሰርሑ ነቲ ስራሕ ዘተግብሩ ግመን እዮም ኔት ዝበሃል እቲ ናሽናል ኢንዳውመንት ፎር ዲሞክራሲ ኣብ ትሕቲኡ ድማ USAID ወይ ከዓ US
AID ዝብልዎ ማለት እዩ እዚኦም ክልተ መንጎ ዘለው ነቲ regime change ዝበሃል ዘካይዱ ዝነበሩ እዮም ብኸመይ ንሳቶም ነቲ ሚድያታት ስፖንሰርሺፕ ገይሮም ካልእ ገይሮም ነቲ ስርዓት ንምቕያር ዝጥቀምሉ ታክቲክ እዚ ከም ዝነበረ ክልቲኦም ዶናልድ ትራምፕ ሓንቶ ንክልቲኦም ነቲ ኔድ ዝብል ዘሎ ከምኡ ድማ ነቲ USAID ዝበሃል ዘሎ ንክልቲኦም ኤክስ ሂብዎም ኣሎ ክልቲኦም ከም ዝተሰረዙ ኢና ንርኢ ዘለና and this is major good news ንኤርትራ ማለት እዩ ምክንያቱ ሓንቲ በዚ ጉዳይ እዚ ብዙሕ ዋጋ ዝኸፈለት ሃገር ንሳያ ዶክተር ፍቅሪ ኢየሱስ ድሮ ነዚ ኩነታት እዚ ሼር ገይርዎ ከም ዝነበረ for years this organization is a net ዝበሃል ዘሎ ማለት እዩ has been one of the key channels of financing and various other support to entities focused on destabilization propagating a negative narrative and regime change in Eritrea ይብለና ኣሎ ስለዚ ኤርትራ ብቀረባ ትከታተሎ ከም ዘላ ኢና ንርኢ ዘለና Trump suspends funding to National Endowment for Democracy ማለት ብዙሓት ሃገራት ብዙሓት ህዝቢ ዝተሓጎስሉ ኩነታት እዩ so ቅድሚ ክል ሕደት መዓልታት እዚ ዶክተር ፍቅሪ ኢየሱስ ጥራይ ኣይኮነን ገይርዎ ነይሩ ኣብዚ ትሪእዎ ዘለኹም ሚኒስትሪ ጉዳያት ወፃኢ ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል እዚ ኩሉ ሚድያ ኣንጻር ኤርትራ ዝወፅእ ዝነበረ ብዝተፈላለየ ጨናፍር ዝወፅእ ዝነበረ ካበይ ዝረክብ ነይሩ ኣታውናቱ ካበይ ዝመፅእ ዓበይትን ንኣሽን ወላ እውን ምስ ኤርትራ ክመዓራረዩ ዘይክሉ ወይ ብዛዕባ ኤርትራ ክዛረቡ ዘይክሉ ዘይተጨበጠ ኮምፕሊት መበገሱ ዘይብሉ ሓሶት ክነዝሑ ዘይትፅበዮም እቲ ዘረባ ካበይ ይመፅእ ከም ዝነበረ ድሮ ክበርሃልና ጀሚሩ ኣሎ እዚ ድማ ሓደ ካብቲ ኤርትራ ንነዊሕ እዋን ዝኸደቶ ኣንጻር ኤርትራ ዝኸይድ ዝነበረ ኣሉታዊ ካምፔይንስ ዘረባ ነቐፌታ ፅልኢ ጎስጓሳት ካበይ ዝብገስ እንድሕር ኢልካ እቲ USAID ነዚኣ ጥራይ ራይዋ እዚኦም ኣብዚ ትሪእዎም ዘለኹም እዚኣ ስእሊ እዚኣ ሓደ ኤርትራዊ ኣቤል ነጋሴ ቅዱስ ኤርትራዊ ኣብ ኤክስፖስ ዝገበረ ኩሎም እዚኦም ሰባት እዚኣቶም ጠምትዎም ኣብ ኢትዮጵያ እንታይ ቢዝነስ ይውንኑ ዊ ዶንት ኖ ግን ሚልዮነራት እዮም መብዛሕትኦም ካበይ ዝመፅእ ነይሩ እቲ ገንዘብ USAID ዝበሃል እዚ ትካል እዚ ኣብ ኢትዮጵያ ቢልዮናት ገንዘብ ኢንቨስት ዝገብር ነይሩ ቢልዮንስ and ዝበዝሐ ድማ ንፖለቲካዊ መሳርሒ ዝጥቀመሉ ነይሩ ብካልእ ኣዘራርባ ንሱስ ዓመት ረድኤት ሓጊዙ ክሳብ ሕጂ ድኽነትን ዓፀቦን ልመናን መሊኡ ኣሎ ስለምንታይ ዘይሰርዐተልካ ፖለቲካዊ መሳርሒ ስለ ዝነበረ እዚኦም ኩሎም ኢሊት ናይ ትግራይ ትሪእዎም ዘለኹም ካብዚ ትካል እዚ ሚልዮናት ዘኻዕበቱን ንዑ ተጠቂሞም ኣንጻር ኤርትራ ዝጓየዩ ዝነበሩ ኢሊት ናይ ትግራይ ኢና ንርኢ ዘለና ዲስ ቴሮሪስት እዚ TPLF ዝበሃል ዘሎ ካብዚ ኩሉ ዝኸዶ ዝነበረ ሓደ ካብቲ ዝበዝሐ ሓገዝ ካብዚኦም USAID ዝበሃል ዝነበረ ሓገዝ ዝረከብ ዝነበረን ገንዘብ እናረኸበ ኣንጻር ኤርትራ ዝጓየ ዝነበረ ንኤርትራ ሽግር ዝፈጥር ዝነበረ ሓይሊ ከም ዝኾነን እዚ ገንዘብ ዝጠጠው ምባሉ ሓደ ካብቲ ኣብ ልዕሊ ኤርትራ ዝግበር ዝነበረ ኣሉታዊ ጠቐነን ኣካይዳን ጠጠው ክብል ከም ዝኽእል እዩ ዝንገር በንጻሩ ምናልባት ኩሉ ሰብ ከሰብለላ ዘሎ እዚኣ ትሪእዋ ዘለኹም US ኤምባሲ ናይ ኣሜሪካ ኤምባሲ ኢና ንብል ዘለና እንታይ ገይሩ እስከ ብምኽንያት ፈንቅል US ኤምባሲ ናይ ኤርትራ ማለት እዩ February 10 honors the 35th anniversary of Operation Funkel, the historic three-day battle that led to the liberation of the strategic port city of Massawa. This decisive victory played a crucial role in heralding Eritrea's journey to full independence in 1991. Happy 35th anniversary of Operation Funkel to all Eritreans. هذا كابتي ናይ ኣሜሪካ ኤምባሲ ክትጥቀመሉ ዘይትፅበዮ ነገር እዩ ኣሜሪካ ንናፅነት ኤርትራ ወላ እኳ እንተተገፈቶ ስርሓ ኩሉ በንጻሪ ነይሩ ስለዚ ኣብዚ እዋን እዚ ስርሒት ፈንቅል ማለት ከፋት በሪ ባይ ዘ ወይ እታ ፈንቅል ትብል ዘይትፈልጡ ስርሒት ፈንቅል ነታ ሽም ፕሬዚደንት ኢሳያስ ከም ዝሃባ እየ ሰሚዐ ኣነ ምናልባት ካልእ ከይከውን ከይዳገ ግን ፈንቅል ማለት ነቲ ደርጊ ስርዓቱን ምፍንቃሉ ዝተሓለመ ስራሕ ስለ ዝነበረ ዝገልፅ እዩ እቲ ዝበለፀ ወታደራዊ ስርሒት ሓደ ካብቲ ዝበለፀ ወታደራዊ ስርሒት ናይ ህዝባዊ ግንባርን ንናፅነት በሪ ናፅነት ናይ ኤርትራ ዝኸፈተን እዩ ስለዚ ንዑ ኣመልኪታ ኣሜሪካውን ፖዚሽኒንግ ናታ ኣብ ጎኒ ኤርትራ ኮይንኩም ኮይና እንቋ ሓጎሰኩም ትብል ብምህላዋ እዚ ነፍሱ ዝኸኣለ ድምር ናይ ኩሉ ክንሪኦ ከለና እቲ ኤርትራ ንኸይትቕፅል ፀረ ኤርትራ ዝኸይድ ዝነበረ ሓይሊ እናተረመሰን እናሞተን ዝኸደሉ ዘሎ ኤርትራ ድማ ናብ ፅቡቕ ገፃ ፅቡቕ ናይ ኤርትራ ንኸጋጥም ድማ ዝኸፍት መድረኽ ድማ ዝግዝግሰሉ ዘሎ ኩነታት ኢና ንርኢ ዘለና ስለዚ ኤርትራ ኣብዚ እዋን እዚ ብፍላይ እዚኣ ቻርት እዚኣ ኩሉ ግዜ ኣብ ልብኹም ጌርኩም ኣቐምጥዋ ቢካዝ ንኤርትራ ልዕሊ ማንም ዘገድሳ እዚ ተንኮል ዝሓልም ዝነበረ ትካላት ይመውት ምህላዊ እዩ ስለዚ እዚ ኔት ዝበሃል
USAID ዝበሃል ብምሎም እዚኣ ቻርት ብዘለዎ ብምሎም ነዚ ኩነታት ዝገብር ዝነበረት USAID ተሪኽሞ CIA ብምሎም ሰራሕተኛታት ናቱ ክቕየሩ ከም ዘለዎም ተነጊሩ ኣሎ USAID ድማ ካንሰልት ኮይኑ ኣሎ እቲ ንዑ ዘሳልጥ ዝነበረ እዚ ናሽናል ኢንዳውመንት ፎር ዲሞክራሲ ዝበሃል ዝነበረ ድማ ንሱ ዝኾነ ይኹን ፋንዲንግ ካብ መንግስቲ ኣሜሪካ ስለ ዘይረክብ ድሮ እቲ ኩነታት ናቱ ናብ ሞት ገፂዩ ኩላ እዛ ሚድያ ኣንጻር ኤርትራ ትፅሕፍ ዝነበረት ይኹን ኣውትለትስ ከም በዓል BBC 8% ናይቲ ባጀት ናቶም ካብዚኦም ትካላት እዚኦም ይመፅእ ከም ዝነበረ ኢና ንዝክር ስለዚ መብዛሕትኡ ኩልኻ ኤርትራዊ ናይ ብሓቂ ሳላት ዝተኸፍለ ዋጋን ምፅማምን እቲ ኩነታት እናተቐያየረ ይኸይድ ከም ዘሎ ምግንዛብ የድሊ now let's go to the next topic. It is also alarming to witness the increasing number of internal and interstate conflicts globally. Africa has, unfortunately, more than its fair share. It is not just conflicts, but we are also seeing polarization and geopolitical rivalry that are posing a challenge to the world order as we know it. Advances in technology, such as artificial intelligence, كم نريد زلنا أب ناي حبرة أفريقيا بالثلاثين شمنتن وعلى إدالو لا بزلو أب إثيوبيا دبلوماسيات وهم زلون درونا يستفل عليه أبتناي peace and security بهالبورد تيم ويون هذا أقدر أنفرنا يونايتد ناي حبرة أفريقيا إثيوبيا أتيا كم زلا يزنقر زدما بزعبا security رقعتنا عالمن كويناتن قال ملاني تزارب زلو أبوش تعدو 3-4 عينت كوينات زلو أجن again زعبا إثيوبيا زلوا صلوا أبت حبرة أفريقيا بفصم أتحكى كرر زلوا يكونن حبرة أفريقيا إثيوبيا زلي تزجبري أنت إثيوبيا زخون يكون مرجتي زخون يكون سجم تكوس زي كلي إثيوبيا دما كم دليتا manipulate كجبرة خلت كالمخانو مفلات يدلي إرترا زخون يكون وكيل سددتنا لب من قد أمباسادر إرترا بيأتو بيني همبره جرا تساعد تقول معناته حبرة أفريقيا there is no issue حبرة أفريقيا زفتحه السودان كلتا عمديو يعني كندي تقاصل على اب ديمقراطية ريبابليك كونغو كوينا جمير له حبرة افريقيا زفتح تقميل وداينا سوماليا نيتيوبيا ريخم يغم ابي بتحنيرو they solve no problem سلامتاوي كبوغن يعني كنت سلسة معرفت انجوي قبرو كونفرنسز يالو نيتيوبيا لما كم مرحت مزي معو شقر كفتح دا يكون توريزم ابو هوتيلين قالن سلازو خفلو لهم بخميم صبو جيروم ادفرتايز قبرو وزلو there is no problem solved by this institution حبرة أفريقيا زفتحوا تقام يلا بزي just protocol تعقيب كابو بعد enjoy تكبر من البعض bilateral relations تكبر تخلي تراقبك إن كان هبان أمونغو حجرات تكبر زغزم دناتا تابو حجز كل ويخل خوني كينوز أمته كينوز خده زخوني يخون مفتاح كم زي لجن كبردو جرنا كنوز دخن كلالنا زي اللي نجر تسبي كاب زي اللي تسبيتات تكبر أي تخلني خا بغزل أرسناتي أبزيالن كانت خيط على سمو أبزيا. Welcome, Mr. President to Azerbaijan. I'm very glad that you accepted my invitation and paying an official visit to our country. This is a historical visit, the first in the history of bilateral relations between our countries. And I'm sure that the visit will open a new page. Documents which have been signed today clearly demonstrate today in Basing. And once again, John, welcome. So كم تري وزلهم زي أمونغو بريزنت ناي أذربيجان بريزنت ناي سوماليا هذا ركب تقايدو ترايدي كنا سمع وانت غيرو له سدما سوماليا أسوار كتجز نبز هاجرت خيرالات أذربيجان زبال أسوارات كم شيء تيزفلا زهاجر زي أجين سوماليا خير دما من البعض بواقع عصر زبالة كون خليو سمع غير خمسة لا إذن قرزلو توبيك ناي أذربيجان بس كده ناي إرترا ستيل أبت ميديا بفر لايك أبتم دبوب قربيتنا كتالي إن نازور زخي زولار استيو أبزس كحد سمعوا حد بزعبازي تزاريبو زول سمعوا كان دور بفيت جاوناري ሶስት የአዘርባይጃን መርከቦች በቀይ ባህር እየቀዘፉ ሲሄዱ በኤርትራ መንግስት ቁጥጥር ስር ዋሉ 18 ክሪዎች 18 ሰራተኞች ያዘች ከሰራተኞቹ ጋር አንድ ላይ አገተቻቸው ማ ኤርትራ ሕጂ እንታይ ዝብል بزعبة تقدر عندي الزرب أبزنه وعندي هتوقطوا زلوهم جن كم زبلكم إذا سبزي كم دليتكم كنت قلت صوت قولوا جن أزرار باناتون أتامتاناتون نجارات تحزناتون كابتم سبب سلطان إثيوبيا نبلهم كابزو حتى أنا سمعكم analytical capability ناتو كابهم يبلتي عصب لاي
የግብፅን ጦር ለማራገፍ የተንቀሳቀሰው ልንበላው ነው ብላችሁ አላችሁ። በርዛርሳችሁ ያቃሉ ምን ያላችሁኝ ሻዕቢያ እነዛ መርከቦች የያዘ ሰሞኑን የሚገኘው ዲፕሎማሲና አዲስ አበባ የሚገኘው ምን ነው ኤርትራ ሌላ ቦታ እንትን የላትም እንዴ ኤምባሲ ነገሩ እንደዚህ ተጋደጅናል ሮፍናን የሆነ ኤምባሲ ኤርትራ ወደ ኢትዮጵያ ሲመጡ የነበሩ መርከቦችን አሉ ለምን ወደ ኢትዮጵያ አላችሁ ስላችሁ በዚህ በኩል አርጎ ሲመጡ ቅርብ ስለሆነ ነው አሉ በቀይ ባህር አርገስ ሲመጣ ቅርብ ነው እና እዛ ሄደው እሳቸው ስምነቱ ምናምን ነገር አይተው ነው የመጡት ኤኒዌይ አዘርባይጃን በምታውቃለች ብያለሁ ወፍዬ አዘርባይጃን አንድ በኒኮሮ ቀራባህ የሚባለው ቦታ እና እዛ አካባቢ ተካይ ጦርነት ያልኩ ሁለተኛ በደንብ ያልኩ ግን ምንድነው ድሮንስ ጦርነት ታውቃለች በድሮንስ ታመርታለች ማለት ነው ድሮንስ የድሮንስ ተተኳሽ ታመርታለች አሉ እንታይ ዝብል ዘሎ እቲ ኣፅዋር ናይ ኢትዮጵያ ስለ ዝነበረ እዩ ብሕፅር ዝበለ ክትውሓጠሉ ይደለየትን ናይ ኢትዮጵያ ኣፅዋር ስለ ዝነበረ እዩ እቲ ፍሉይ ልኡኽናቶም ናብ ኢትዮጵያ መፅዩ ኣብ ኣዲስ ኣበባ ርክብ ዘካይድ ዝነበረ ዲፕሎማስያዊ ስራሕ ክንገብር ኢና ኢሎም ኣብዚ ዝመፁ ዝነበሩ እቲ ኣፅዋር ናይ ኢትዮጵያ ከም ዝነበረን ኣዘርባይጃን ድማ ብምንታይ ትፍለጥ ዝያዳ ብድሮናትን ተተኳሲ ናይ ድሮናትን ሚሳይላትን ማለት እዩ ስለዚ ኣብዚ ብስፊሕ ዝበለ ብዛዕባ እዚ ጉዳይ እዚ ይዛረብ እዩ የድሮንስ መሳሪያ ብዙ በማምረት ይታወቃሉ እና በዚህ በጉብኝት ላይ ደግሞ አስተያየት ሰጡ የነበሩት የቀድሞ የኢትዮጵያ ብሔራዊ ደህንነት ኃላፊ የነበሩት ጀነራል አደም መሐመድ ናቸው እሳቸውም ከቱርክ ድሮንስ በመግዛት ይታወቃሉ ምንድና ብቃት አላቸው ለረጅም ጊዜ ቆይተዋል የቱርክን ድሮንስ እንጠቀም እንደነበረም እናንተ ማጥፋሹም ምንም ከዘኝ ወር በፊት የሆነ ጉዳይ ነው አስምረን ስቴፕ 1 ነው ስቴፕ 2 ከ6 ወር በፊት የሆነው ነገር ነው ከ6 ወር በፊት የኤርትራ መንግስት የኢትዮጵያ አየር መንገድን የኪስ አውልቆ ዘርፎ በፈጣጣው ወስዶ አልሰጥም ማለት ሕጂ እንታይ እዩ ዝብል ኣብዚ ኣርጊመንት ናቱ ኤርትራ ብዙሕ ንብረት ናይ ኢትዮጵያ ወሲዳላ ኣብዚ ምናልባት ኩሉ ከስማዕኩም ኣይደልን ቀደም ኣብ ዓሰብ ከማን ኣብ 98 ከባቢ ኣብ ዓሰብ ብዙሕ ንብረት ተሃጊሩና እዩ ኣብ ግዜ ናፅነት ናይ ኤርትራ እውን ብዙሕ ኣብ ዓሰብ ዝነበረ ንብረት ናይ ኢትዮጵያ ተወሲዱ እዩ ኣብቲ ሰውራዊ ቃልሲ ናቶም እውን ኣፅዋር መንዚዖምናዮም ኩሉ እዚ እዛ ሃገር እዚኣ ብንብረት ናይ ኢትዮጵያ ዝሃብተመትን ጠጠው ኢላ ዘላንያ ይብላ ኣሎ ምናልባት ቁሩብ ክስምዖ ይኽእል እንዲሁ ግን ሓቂ ኣለዎ እቲ ንሱ ዘይገልፆ ግን መብዛሕትኡ መንእሰይ ኤርትራውን ፅቡቅ ገይሩ ብዕምቋት ስለ ዘይርድኦ ዘይኮነሲ 30 ገለን ዓመት ኣብ ኤርትራ ኮፍ ክትብል ከለካ እንታይ ዲኻ ትዋጥ ነርካ ኣፍ ደገ ባሕሪ ባፅዕን ዓሰብን ክትጥቀም ከለካ ንኤርትራ ትኸፍላ ነርካ ዲኻ ኤርትራ ንዓኻ ሜይቢ ለትሰይ 100 ሚልዮን ትውህዳ እንተኮይንካ 1 ትሪልዮን ዝኸውን ብዶላር ዝትመን ዕዳ ኣብ ርእሶም ጠጠው ኢሉ ከም ዘሎ ክፈልጡ ክኽእሉ ኣለዎም ኤርትራ ነዚ ነገር እዚ ግድን ኩሉ ናይዚ ኩሉ ህልቂት ተፈፀመ ናይዚ ኩሉ ምዝመዛ ዝገበርዎ ኣብ ልዕሊ ኤርትራ ዝገበርዎ ወራርን ግፍዕን ስርቅን ኩሉ ኣብ ልዕሊኡ ድማ ብጭቡጥ ኣርጊዮ ክትገብሮ ትኽእል ኤርትራ ባጤራ ምስ ቀየረት ብቢልዮናት ዝትመን ብር ኣይንቕበሎን ኢና ኢሎማ ኤርትራ ከም ዝኸሰረቶ እስቲል ኣብ ባንኪ ተቐሚጡ ከም ዘለኹም ወረቐት እዩ ዝንገር for some reason መንግስቲ ኤርትራ ነዚ ነገራት ብሰፊሑ ኣይዛረበሉን እዩ ስለዚ ክዝረበሉ ይግባእ እቲ መንእሰይ ነዚ ክፈልጥ ክኽእል ኣሎ እዚኣቶም ቀፃላ ሚድያ እናመፁ ኤርትራ ካብ ኢትዮጵያን ኤርላይንስ ዶ ብላብላ ዶ ይብሉ ካብ ኤርትራ ዝረባሕካዮ ነገር ናትካ መወዳእታ የብሉን ኩሉ ነገር ድማ ፀብፃብ እንድሕሪ ኮይኑ ምናልባት ኤርትራ 10 ተወሲዳ ትልካ 1000 ዝኸውን ወሲድካ ኣለካ እቲ ፕሮፖርሽናሊቲ ማለት እዩ ኣገይን ህዝቢ ኤርትራ መንእሰይ ኤርትራ ከስተውዕለሉ ዘለዎ እዩ ናይ ጉዳይ ናይቲ መራኸብ ጉዳይ ግን እንድሕሪ ናይ ብሓቂ ሕጊ ዘይጠሓሳ ነይረን ተዝኾና ነይረን ቤት ፍርዳት ናይ ዓለም ከፍ ኢሉ ኣሎ ክሳብ ሕጂ ዘፀበ ምክንያት ኣይነበሮምን because there was clearly ኤርትራ ናይ ኤርትራ ባሕሪ ጥሒሶም ኣትዮም ስለ ዝነበሩ ዘጋጠመ ኩነታት ምዃኑ ጭቡጥ ነገር እዩ እምበር ኢሚድየትሊ እቲ ኩነታት ኤርትራ ሒዛቶ ኣላ ምስ ተባሃለት እንድሕሪ ካብ ሕጊ ወፃኢ ኣብቲ ኢንተርናሽናል ዎተርስ ሒዛቶ ነይራቶ ትኾን ነይራ ኤርትራ ኢሚድየትሊ ኣብ ቤት ፍርዲ ኣብ ጀኔቫ ድዩ ወላ ኣብ ሄግ ድዩ ክሲ መመስረቱ ነይሮም Azerbaijan. But the problem is they know ኤርትራ ዝልምኑ ዘለውን ዲፕሎማስያዊ መንገዲ ዝፍትኑ ዘለውን ሕጊ ከም ዝሓሱ ስለ ዝፈልጡ እዩ ኤርትራ ድማ every right ኣለዋ ኣብ መሬታ ንዝመፀ መንዚዓ ንክትወስድ ኣገይን እዚ ነፍሱ ዝኻለ ቶፒክ እዩ እሱ ብዚ ዓጀው ክብል ከሎ ኣብይ ኣሕመድ ኣብ ዝስምዕዎ ሕጂ ዓለም ይስማ
በቀይ ባህር ላይ የማይናወጥ ብሔራዊ ጥቅም አለን። አንድ ኤርትራ ሆይ አሁን ካለው ሁኔታ የከፋ ነገር ካልመጣ በስተቀር በእናንተ ጋር ጦርነት አናነሳም። ጦርነት የመፈለግ ፍላጎት የለንም። ኤርትራ ሕጂ እንታይ እዩ እቲ ከምዚ ኢሎም ክዛረቡ ከለዉ ንብዙሕ መንእሰይ እንታይ ይመስሎ ኢትዮጵያ ሓደ ሓያል ሓይሊ ዘለዎ ወታደራዊ ዓቕሚ ዘለዎ እሞ ንኤርትራ ስግኣት ክፈጥር ዝኽእል ነው። ኤርትራ ውግእ ኣይደልን እያ ናብ ውግእ ክትከይድ ኣይደልን እያ። ኣነ ሰላም ናብ ርግኣት ናብ ምዕባላት ንከይድና ንደሊ ግን ዓፈርፈር ናይ እዚኦም ናብ ወላ ሓደ ድበፅሖ የብሉን ዝገብርዎ ክገብሩ ዝኽእሉ ነይሮም ተዝኾኑ ዘፀብዮም ምክንያት የብሎምን። there is no force stopping them ስጉምቲ ክወዙ ናብ ኤርትራ እንተዝደልዩ ናይ ዓለም ሕጊ ፈርዮም ኣይኮኑ ናይ ኣምላኽ ሕጊ ፈርዮም ኣይኮኑ ዓቕሞም ስለ ዝፈልጡ ጥራዮም ስጉምቲ ዘይገብሩ እቲ እንኮ መንግስቲ ኤርትራ እንታይ ይገብር ኣነ ስለ ዘይፈልጥ እምበር መንግስቲ ኤርትራ ነዚ ሕጂ ዘሎ ሓጓፍ ናይ ኢትዮጵያ ክጥቀመሉ ከም ዘለዎ ኣነ ኣብየ ዝኣምን። ምክንያቱ እዞም ሰባት እዚኣቶም ክረጋግኡ ሓንቲ ዘረባ ኣላ ኣብ ሓቅነት ተመርኩሰ ድያ ኣይተመርኩሰትን ኣይፈልጥን እየ ግን እቶም ትፈልጡ ኣርሙኒ ኣብ 98 ቀዳማይ ወራር ምስ ጀመረ ንሳቶም ሻዕብያ ዋላ ሓንቲ ሓይሊ የብሉን ኢሎም እንዲኦም ካልኩሌሽን ገይሮሞ ሻዕብያ ግን ሓያል ዝኾነ ሓይሊ ስለ ዝፀንዑ ፀፊዑ ክሳብ መቐለ ከም ዘብፅሖም ይንገር። ኣብቲ ግዜ እቲ ይብሉ ኣነ ሰማዕኳ ወረያ ሓቅነት ኣረጋግፁ ውጩሲ ኣዲስ ኣበባ እውን ከብፅሖም ይኽእል እየ ኢሉ ተዛሪቡ ነይሩ ይበሃል። ኣብቲ እዋን እቲ ማለት እዩ ድሕሪ 2 ዓመት ሂድ ትከኣል ድያ እታ ጉዳይ ምስ በልዎ ጠባቕ ከለዉ ኢና ኢልናካ ሎሚ ግን ገቢሎም ምክንያቱ ሓገዝ ብየማንን ፀጋምን ኣሜሪካን ቻይና ኣሜሪካን ራሽያን ኤቭሪባዲ ቦታቲፍሎም ሎሚ ገበል ተቐይሮም ኣሎ ተባሂሉ እቲ ኩናት ድማ ክሳብ ክንደይ ከቢድ ነይሩ። ሕጂ እውን ኢትዮጵያ ኣብ ሓደገኛ ኩነታት ከም ዘላ ባዕሎም ይፈልጥዎ እዮም ዓቕሞም ይፈልጥዎ እዮም። ግን ነዚ ኩነታት እንድሕር ዘይተርፍ ኮይኑ ኤርትራ ዘድሊ ስጉምቲ ክትወስድ ክትክእል ኣለዋ። ስለምንታይ ሕጂ ኣብ ዝረኣዩቲ ጌም ናይ ጂኦፖለቲካ ምቅያራት ጌታቸው ረዳ በዚህ ሳምንት ወደ አዲስ አበባ እንደሚመጡ ተሰማ። በአዲስ አበባ ከጠቅላይ ሚኒስትሩ ጋር እንደሚገናኙም ይጠበቃል። በሌላ በኩል ህወሓት ከተፈናቃዮች እየሰበሰበ ነው ስለተባለው ገንዘብ ጌታቸው ረዳ ምላሽ ሰጥተዋል። የህወሓት ሊቀመንበር ደብረጽዮን ገብረ ሚካኤልና የጊዜያዊ አስተዳደሩ ፕሬዝዳንት ጌታቸው ረዳ በዚህ ሳምንት አጋማሽ ወደ 4 ኪሎ እንደሚመጡ ሕጂ እንታይ ኢና ንርኢ ዘለና እቲ ጉዳይ ክልቲኦም ወገናት ዕርቂ ገይሮም ኣለዎ ወይ እውን ተረዳድዮም ኣለዎ ገለ ንብሎ ዘለና ምዛ ተሓሒዝና ክንሪኦ ንኽእል ኢና ኣብዚ in a big number shows the degree of concern that the international community has to see ካብ ዝተፈላለዩ ሃገራት ዓለም ብበዝሒ ቁጥሪ ናብ ትግራይ መፂና ዘለና ማሕበረሰብ ዓለም ኣብ ኣተጋባብራዊ ውዕሊ ሰላም ፕሪቶሪያ ስለ ዘተሓሳስቦ እዩ ነዚ ተግባራዊ ንምግባርን ንምሕጋዝን ኢና ምይጥ ክንገብር መፂና ዘለና ኣብ ህሉ ኩነታት ፀገማትን መፍትሕታትን ትግራይ ድማ ምስ ጊዜያዊ ምሕዳር ትግራይን ውድባት ፖለቲካ ትግራይን ክንዝት ኢና ካብ ሓሊፉ እውን ምስ ተመዛበልቲ ከመይ ናብ መረቦቶም ክምለሱ ከም ዘለዎም ክንዝት ኢና We're going to be listening to different parties and also meeting with some of the IDPs themselves, people we know who desperately want to get back home and to get back to some sort of normality in their lives. Okay. ዳር ትግራይ አቶ ጌታቸው ረዳውን ተማሳሊበት ዝተገለጸ ጉጅለ ዝፍልፍል ዝበልዎ ናይ ጸለመን ጠቕነን ወፍረታት ከም ሰብ ናብ ገደል ዘጽድፍዮም እንተኾነ ግና እቲ ህዝቢ ትግራይ ኩሉ ይርዶን ይሰምዑኒ ብምባል ብግልጽ ተዛሪቡሉ ነይሮም ከም ጌታቸው ህዝቢ ትግራይ ሳይተቀበሉ ተዝቀበሉ ሳይቆም ማለት እዚ ማላለስ ፌደራል መንግስቲ ጌታቸው ባይዘይ ዊርድ ክትርድዎ ፌደራል መንግስቲ ከረክበናይ ድሕሪ ወርሒ በይና ዝብል ሰምዑ ፌደራል መንግስቲ ከረክበ ኖሩ እዚ ጊዜያዊ ምሕዳር ጊዜያዊ መንግስቲ ስራሕዎ ክሳናበት ነይሩ ትግራይ ኣይግባእን ሓደ ጊዜያዊ መንግስቲ ብካሊእ ጊዜያዊ መንግስቲ ክትካ አዲስ አበባ መመላሱ ኖሩ ክኾን ዝግብኦ ነይሩ ኢንፋክት ከም ዓይነት መልሲ ናይ ኣሜሪካ መንግስቲ ከምኡ እዩ ዝብል እቶም ናይ ኣውሮፓ ህብረት ከምኡ እዩ ዝብሉ ዋላ በባዕሉ ኣምኑሉ ዘይግድሳል ከምኡ እዩ ዝብል እንታይ ክመልኩም ዝውዳእ ዝውገኖ ግን መረፃ ገይርኩም ዝመለሰም ልሶም ሓደ ኮይንኩም መስኹም ወይ ዝጥቀም ክወስኹም ዘይትገብሩ እዩ ናውታ ደረጃ ኢና በፂሕና ብልፅግና ከመይ ገይረ ኦሎፍ ሰደን ብልፅግና እዚ ናይ ጠቐለ ካልቸር ኣነ ብጣዕሚ ዝሕዝነኒ እቶም ተጋሩ ኣብ ምንታይ ወዲቖም ከም ዘለዉ ትሪእዎም ኣለኹም እቲ ሓሸውየ ናቶም ዳርጋ ዶብ ዝሰገረ ዕግርግር ኢና ንርኢ ዘለና እቲ ናይ ኤውሮጳ ዴሌጌሽን ዝበሃል ዘሎ ድማ ንዕዖም ንምድሓን ክዓርቆም ንዕበጃኹም ገለ ግበሩ ክብሎም ኢሉ እዩ ብምሉእ ተኣኪቡ ከም ዝረኣናዮ ኣብ
نمقالة خيدو خمس نبرة كم تيلهم مع الديليجيشن اسنابو خيدهم نيرهم قصالني تقراي كودو زرعي ما تخالك فالنا إثيوبيا كمو عدل كركبو يون كم عينت مدرخ قفتو لا يترنيقا زدما حساب حجي أبي زلهم أمنتن أبتناي تقراي اللي زلهم أمنتن كما يكم زمسل نمر أيد اللي حنت زرباني رابزي أسكسمو عشونا بنا يرترق سجري نبوتو زي مملاسي اتخال أي نجر بسمين زلو زتعمر زتتعود بومبي تناي ألجر شعل ملك خيحز مئنتان كاليات حطوتات نمحتات بزاخل من قدو وتوزيفو يزلو زي زبورو زلو مخنيات قلسيو ناي عصب حطو اختال ألي تغوينكي أو زي زلو بوردر بوملو تتقرر يولن سوق لقصان نحقق له زي ندحر تتقريرو ناي عصب حطو نملعالون مشجر سلازغون حدا كالا ينطبي تግራይ መንደኻድኽ ናይ ዓውዶ ክትከውን ተኾይና ተወዘሎ ኣጀንዳ ክዕጾ የውሉ ስኡል ክጸንሕ ክኽእል ኣሎ ስለዚ ቀንዲ ትኹረት ነዚ ትግራይ ሓኒቑ ሒዙ ዘሎ ዝሓይል እዚ ናይ ኣልጀርስ ውዕል እውን መልክዕ ከይህልዎ ኣብ ፓርላማ ወሲኑ እንተብቅዕ ማለት ናይ ኣልጀርስ ውዕል ተቐቢለ ኢሉ ኣብ ፓርላማ ወሲኑ እንተብቅዕ ናብ ባይታ ከይወርድ ግን ሓኒቑ ብምሓዝ ናይ ትግራይ መሬት መሊሱ ተፈናቐልትና ቦታኦም ከይምለሱ ፈርቂሩ ብምሓዝ إذا حيل زي عندنا هذا تجري نمتنات أو كل ما جنبار كون ناسرح نهالو ناتفلته نوزي بزقبا خزربن تي صنت خبروا لونجن بزح أيرن سلذا أنا تأزولهم زم بفلاي زم صحوحات نور عبيت مرحتي نزولوا دزي كم نكرحنتن قديفو زخيد مدراتاتن زرباتاتن كمزراو تزغطو انتقونا أموالهم مستفترة أجمعت هذه تخخب الوزله أموالهم مستفترة أجمع كندي اليومون استخاخيلهم من زغدو نتي سلام زرق نتي صبحها هو فتر زخيل نامتسخا بسويلو زيت أدن ناي بحكي تسفى زلو بوليتيكانيا ناي بحكي نتكونتات تشجر صبغ غير زردون كزارب زفتنن مرحي ويون مور انتلاب تግራይ زبزي مبرتم كالوسي متحزن مجبطن زيبلوم اي بلعو اي ستيو زخونو بوليتيكانياتات ويون مهوراتنا بحالتينا نسمع نابنت زسمعوا ابزي تكا وتادرات حزي تسويلنا مشتر يبلنان كله سلنزارو نمنتاي ጻድቃን ኮብ ኢሉ نمنتاي تخالي ታይብለሎ ወታደራዊ ዓቕምን ፍልጠትን ክእለትን ባህጊ ናይ ትግራይን ናይ ቀጻሊ ባህጊ ዘሎን በብሚዲዮ ክሰብ ስለዛረብ ዘሎ ምሽጥራ ስለነውጽ ዘለና ኢና እምበር ናይ መከላከያ ሰራዊት ናብ ቦርደራት ትግራይ ክመጸሎ ክትብል ከለኻ ኤርትራ እንድሕር ደኣ ምቁስቋስ ተጀሚራ ውግእ እንድሕር ጀሚሩ መጀመርያ ንህዝቢ ትግራይ ዝጠቅም ሓይልን ነካ ማለት መድፍዕ ኣለካ ሞርታር ኣለካ ምስ ሎጂስቲኩ እዩ ዝመጽእ ሰራዊት ኣብ ክንዲ ትግራዋይ ፊት ለፊት ዝጋፈጥ ምስ ናይ ወፃኢ ሓይሊ فلسطيناوያን نحنا نقبلهم نبل اذا كان لدي نقبلهم نبل ግን አቀይ حرز ዘለና سكمت تري وزلهم اتي حقنيا كنتات اتي دوبنا ኤርትራን ኢትዮጵያን ክሕንፀ ዘይምኻሉ ዕላል ጀርስ ተቐቢልና ኢሎም ክሕፅፅዎ ዘይደልዩ ኩሉ ግዜ ኣጀንዳ ስለ ዝኾኖም እዩ ናብ ኤርትራ ገፅካ ዓሰብ ዶገለዶ ኢልካ ኣጀንዳ ንኽትገብር ውግእ ንኽትገብር ነቲ ትግራይ ውግእ ክትእትዎ ንኣጀንዳ ስለ ዝጠቕሞም ፅቡቅ ገይሮም ተዛሪቦም ኣለዎ ብሓፈሻ እቲ ህዝቢ መንሰይ ናይ ኤርትራ ድማ ነዚ ኩነታት ዝክርድኦ ኣለዎ ምክንያቱ መጋበርያ ናቱ ስለ ዘለውና ሰባት ስልጠነት ገጾም ነበርካ ናባና ከኣቱ ዝሓሰቡስ ኩሉ ስለተዓፀውን ኤርትራ ኸዩ ከማይና እንደልኻና ኣከ መርምሳናኩም ሃሉ እጅ ምስ ተበቆፅና ግን ምሳና ክቕፅሉ ይከኣሉ ማለት ፀዲፎም ካብቲ መንፊት ስለዚ ሕጂ ናባና ኣትዮ ምሳና ክቕፅሉ ዝግቦም እቲ ወዳድባና ተዘረቡስ ትክክለኛ ዘረባ ያኒ መጀመርያ ሓቂ ተዛሪቡ ኤግዛክትሊ ብዙሕ ሰብ ምሳኹም ንፍትሕን ዲሞክራሲን ትቃለስ ወይ ንኤርትራ ለውጥ ተምፅላ መሲልዎም ምሳኹም ነይሩ እዩ ኣብ መወዳእታ ግን ሓቀኛ ምስልኹም ምስ ነፀረ ኩሉ ሰብ ናብ ሃገሩ ተመሊሱ ኤግዛክትሊ ኣይተጋገኻን ኣብዚኣ እንኩ ሓቂ ተዛረበላ እያ ንስኻ ኣብ ኣዲስ ኣበባ ኸድካ ቢያቲ ናይ ኣቢ ከተልምፅ እንድሕሪ ኸድካ ኣቢ ኤርትራ ክወርድ ባሕሪ ናይ ኤርትራ ብሓይሊ ክወስድ ንኤርትራ ድማ ከጨፋልቕ ኣየ ኢሉ ቀፃሊ ዝዛረብን ዝፍክርን መራሒ ናቱ ዓዲ ምካውን ኣይኮነን ብወቅዕ ክረኽበካ ኣይደለየን nothing ንዑ ዘይኮነስ ነቲ ብምሉእ ኣኼባ ኣብይ ኣሕመድ ብሓደ ትሑት ደረጃ ናይ ስለያይ ዝከታተሎ ነይሩ ቢካዝ ኣብይ ኣሕመድ ዝኾነ ይኹን ኣብ ናቱ ሚድያ ይኹን ገለመለ ብዛዕቦም ኣይተዛረበን
ترجمون لهم مالت ابتناتو ناي فورين افيرس تي قلمله ناي بحكي كم بوليس درجه حقزوم زدلني يرتزقون زخون نجر قبل مخاله ابعدو كاب مصقد ولا حنتي جست كملكت يغيروا عفشا there's nothing they can حزب ኤርትራ ድማ ትክክል መን ምዃንኩም ስለዚ ፈለተ አጀንዳهم ስለዚ ነጽረሉ ናብ ሃገሩ ክምለስ ዋላ ወንቲ ብርቱዕ ተቃዋሚ ዝነበረ ናብ ሃገሩ ክምለስ ምክንያት ኮይንኩሞ ስለዚ ነዚኦም ሰባት ዚያቶም ምጽራደ ኮነ ምስጋና ይዝግቦ ምክንያቱ ተሐቀኛ ምስልናቶም ንብዙሕ እዋን ዲሞክራሲን ፍትሕን ኤርትራ ይብሉ ነይሮም አሞዳታ ባንዴሮም ናይ ፌደሬሽን ዕላማኦም ድማ ምስ ኢትዮጵያ ምስ አብ ተንበርኪኾም ክኸዱ ዝኽእሉ ምዃኖም ፈሊጥና ኣለና ናይ አብ ፕሮፓጋንዲስትስ ቀጻል እንታይም ዝብሉ ዘሎ ቶም ንዖም ፕሮሞት ዝገብርዎም ዘሎ ዘጣቅሎም ዘሎ حسب كل ملسينا إيرترا بحيل خنوزداينا زبلو سباتيوم حيلش لزي بلوم عقمس لزي بلوم كقبر ويكالون بافهم جن دليتهم يقلصونا له زياتهم لما أبت بياتناتهم كيدوم أبتناتهم عادي كان ساففون ريا مالنا تزي بتوم عفار كان تايلهم سكاب زي سمعوه نسوهم كم ديمقراطية من قصاص عفار متان نبرجدنا حمودو معدمكم مومدو اتكايدو امن اتيزلوم علامات ندقفكم معدمكم مومدو امنتايم تزرربكم ندحرداني نحنا حج انت نزرارب له نخل برقلنا حمد بوليتيكا وحساب كساب حج العلوم يلن بسمعيتي تخيتلو بوليتيكا وحساب يلن سمعيتات كساب دغونه مش كل من سيناتك هو يلو ندحر داخل قنفل كيلو بنا بوليتيكا ومعلم خركب من جرشو نا بوليتيكا ومعلم يخركب حجي تقلد زلعلو ذلو سو زي برقين حمدو هويلو زقوس ذلو سمعيتات خاب سمعيتها خابتي مقداتن خابتي وطعان خاب سبقسس لدخونه نحنا زي وطعان قالن زبل كله يحوسنا حيل حساب خون زخاله ابي افراغ سر حساب خالو حوسنا يخيلي ግን ኣብቶም ፖለቲካውያን ሓሳባት እንታይ ኢና ክንዘራረብ ክሳብ ትሕጂ ንሕና ፈላሚ ዝርርብ የብልና ካልኣዊ ዝርርብ የብልና ክሳብ ኮታይ ተረኻኽብና እንከማ ክሳብ ሕጂ ምስኣቶም ወላ ሓንቲ ተረኻኽብና ዘለና ምንም ወላ ሓንቲ ዝገበርዎ የለን ንሕና ሕጂ ኸልናኣስ ዘይኮነ ነቲ ዝገበርዎ ኣብ ዓፋር መፂኦም ዝገበርዎ ነገር ወላ ሓንቲ ኣነ ሕጂ ኸልናኣስ ኢለው ወይ ከዓ ክብሎም ዘይኮነሲ بحافشا كم زاتري وازل لهم ولا حنت زقبر ويبلو من ساكت نسل زربايو تي عفار كيت كافوتو تغيرون برد تغبرنا بوليتيكا يكون اني لا نيري it's just a show ناي نفوتوشوب نفيديو ني سوشيال ميديا كونسامشن بري زخونه يكون بوليتيكاوي الامان سرحن كسرحو زغولو سبات بقع زلهم سبات يكونوا لكم نيري انجوي غيروم فيديوهات مليون اب يوتيوب تعينهم اتاويتاتهم غيرهم ببوتهم تمليسهم ذاتس ات كينو زغزل الامان زلهم سبات يكونوا معناتو الامان كسالت زغل أمره زلهم سبعة من سلزي يكونوا كابز كاتيلنا وزي أب إسرائيل نتوم أبغني هجروم زنبورو بايتونا إسرائيل كترزوم يحسب كم زلوا تي جازيتات نايت هجر أو تيانا لوا من البعض أبكالو ونسميكم مقتلوا تخليهم زي جين تايو زي بهذا within the Eritrean migrant community in Israel. So كباب إسرائيل شعزقون سبات زوم سبات زياتهم بس منقصة طويلهم زنبرو كترزو مخانهم كترزوهم كم أفت بايتو تبقيسهم زلت حسابي زنقر زلو أبسد زلو سب كم زعين نقر كقاط ما خلو يحزناني مهنياتو هيوت ناتو بزع حقوز قوص لزقاط ما እቲ ብሓፈሻ ንኤርትራ ዝሓል የላ ነቲ ሃገር ንቐፃልነት ናታ ዝሓል የላ ግን ከምዚኦም ዓይነት ተበግሶ ፅቡቅ እዩ ነቲ ሃገር ስለምንታይ መንእሰይ ካብ ዓዳ ይወፅን እዩ at the end of the day እሳያታ ናይ መወዳእታ ኤርትራ ክትቅፅል ተደሊኻ ስደት ጠጠው ክብል ትኽእል ኣለዎ ስለዚ ዋላ እውን ነቲ ኣብ ስደት ዘሎ ንግዚኡ ሓጎስጎስ ከብሎ ዝኽእል እንተኾነ ኣብ መወዳእታ ግን እዚ ነገር እዚ ፅቡቅ ነገር እውን ከም ዘለዎ ምፍላጥ የድልይ ምክንያቱ ስደት ጠጠው ንኽብል ዝገብር ምክንያት እዩ ያይ ካብ ኤርትራ ምህዳም موتي وين وتي دمص نير تزخون بزح سب وتي انتي وتي تمصي لا تاغر انتي مفتحمتي ولا حنت يمصل بتسب افقدو كموتن سقاي كركبن شجر كركبن عددا استفل عليه حدغاتات كون كيلون بري كينوز غدا يلن ابدغت مسون تحغيسو اسيل زحدرازي وحديو زبس حسب بچنقاتن سترسن اب افريكا سب بچنقات ميت سميناين فلتنا بسترس ميت سميناين فلتنا شجر اب افريكا زلو وي وين اب كالو زلو ኤርትራ اب سد زلو ابي يخف بحافشة بچنقات نفسه قتيلو قلمله خمس خيل زبالة بأوروبا نبز معبول على من زلويت لمتاي تكون الناتون كبيت سلزخونات لذي نتوم كم زجات تمام يحزن لهم جد بهاجر درجة حسب كل هاجر حماق وسانة يكونن سدة زت تبع يكونن بنش عروسب نبعدو نبهاجر نخمل الله سجبري وإنه من البعض كندي كابو دما زي سئلت تزور على رينا لنا السبزي
ወድራያ ተባሂሉ ትግራዋዩ ግን ናይ ኤርትራ ፓስፖርት ከም ዘሎ ንርኢ ኣለና ናይ ስዊድን ዜግነት ይወሲዱ ዘሎ መስለኒ it has to be clear እዚ ነገራት እዚ ሓቅነቱ ተፈሊጡ እዞም ሰባት እዚኣቶም ክተሓሓዝዎም ክኽእሉ ኣለዎም ብዘይገድስ እንታይ ዓይነት ሰባት እዮም እዚ ብሽመ ኤርትራ ወረቐት ወሲዱ ዘሎ ኤርትራዊ ዘይኮነ ዝግብኦ ሕጋዊ ናይ ስጉምቲ ክውሰደሉ ክኽእል ኣሎ መንግስቲ ኤርትራ ዝፈልጦ ነገር እንተለዎ ድማ ከቃልዕ ክኽእል ከም ዘለዎ እዮም ዝነግሩ ዘለዉ that would be very very useful ምክንያቱ ነቲ ጌጋ abuse ኣብ ልዕሊ ናይ ኤርትራ ወረቓቕቲ ከጋጥም ዝኽእል ከወግደልና ስለ ዝኽእል ነዚ ብጥንቃቐ ክረአ ከም ዘለዎ እዩ ዝረኣየና نقتل نابتل زقتل عرسناتي the good news part عند انجليزنتي عاد فنكر حلف مالتي بتعامي دس دبلكا كل شيء زنبره مدلات كله دحر كلن كتمواتات ناي ጨናፍር ናይ ደገኻ ኩለን ዳርጋ መብዛሕተን ሃገራት ተሳቲፈን ሮዛ ሜዝን ብጣዕሚ ጽቡቕ ከምዚያን ሪያ ዘለና ንመለስ عبدنا من هذا قدرنا نحن هاجن. دحر 14 عامات يا هاجر يا رجيتيا. نعم بمولو قريتة طويلة. فنكلكم شمو تاريخ إريترا فنكلو أبا علم زكال هي نايب حكي زقبو ما بالثلاثة 5 عامات كاني كبزيز مسألة دموق بعد كن رأي زبك عنا أملاحنا مسجن. عسانا نايب إيش بحر بعلنا بالعناية. أذا بحر ذا قدامي كل ذا هاجر بتاريخ استخبى بي نزل دليل وبصحات من قبل زكين وانا أنا صحيحة. إذا ديس يمكن أنا قمناتي الرأي بجح تاريخ سلوستو كله أسمات نهنايو سونكا خلا إجزيت أمقولو إذا خاطر المميت عمل زنبرة ديس يزبهال نعرتوان تاريخ جوانو زحلفوي هو فنكلنا بحكي وعيه وعي كتب كل خاسي كله على تتمجبي عسى قليل مش الله بحري حزبي سلام كم يكونوا كبرات خاطرتنا لو ما عند مدبنا እምበር እዚ ንሪኦ ዘለና ናይ ብሓቂ ቃላት ድሓፅረካ መድረኽ ወይ እውን ኩነታት ኢና ንርኢ ዘለና ኤርትራውያን ስንቋ ሓጎሰኩም ብፍላይ ኣብ ዓድኹም ከምዚ ዓይነት ሓጎስ ኣብ ካልእ ክትረኽቦ ዘይትኽእል ሓጎስ ክንርኢ ብምብቃዕና ኩላትና ተሓጒስና ኣብዚያ ነቲ ሓጎስና ገለገለ ሰባት ድማ ብፍሉይ ክገልፅዎ ርኢና ኣለና ኣብዘን ዝሓለፈ ዓመት ኣብ 2024 ማለት እዩ ከባቢ ፍርቂ 1,552,000 ኤርትራውያን ናብ ሃገሮም ከም ዝገሹ እዩ ዝንገር ዘሎ ከምኡ ድማ ከባቢ 40,000 ዝኾኑ ወፃእተኛታት እውን ናብ ኤርትራ ክበፅሑ ከም ዝኽኣሉ ብኻልእ ዘራርባ ፍርቂ ሚልዮን ዝኸውን ህዝቢ ካብ ኤርትራዊ ማለት ካብ ካልእ ዓለም ናብ ኤርትራ ከም ዝገሸ ዋው ናይ ብሓቂ ትሕጎስ ነዚ ክሰምዕ ከለኻ ኤርትራ ስግባኣ ኪኑ ክኸውን ከም ዝኽእል ድማ ትግምት ገለገለ ሰባት ግን ነቲ ኩነታት እውን ንቕድሚት ገጾም ጽቡቕ ዝኾነ ካልኩሌሽንስ ገይሮሞ እንታይ ትርጉም ኣለዎ ከምዚ ዓይነት መጎሻ ተስፋኒውስ ዝገበራ ካልኩሌሽን ነይራ ማለት እዩ 300,000 ገሾም ድሕሪልና let's play a guessing game using a conservative estimate ሓደ ሰብ ንኤርትራ ገሹ ኣብ ኤርትራ 2,000 ኣጥፊዩ ንበሎ ብውዑድ እዩ 2,000 is nothing ግን 2,000 ኣጥፊዩ ቶም ፎሬነርስ ቶም ወፃእተኛታት ድማ $1,000 ኣጥፊዮም ንበሎም ኢሉ ስለዚ ካብ ዳያስፖራ ናይ ኤርትራ ከባቢ ካብ 552,000 ዝኾኑ ሰባት በብ 2,000 እንተጌርካዮ 1.1 ቢልዮን ናይ ኣሜሪካ ዶላር ንዛረብ ኣለና ካብቶም ወፃእተኛታት ድማ 39.5 ሚልዮን ማለት እዩ እዚ ብውሕድ እዩ ኣነ 2,000 ኢልዎ ዘሎ 4,000 ክብለ ይኽእል ኣነ ስለዚ 2.2 ቢልዮን ዝኸውን ዶላር ኣብቲ ሃገር ክጠፍእ ክኢሉ ከም ዘሎ ክግምት ይኽእል ኣነ ማለት ሓደ ሰብ ከይዱ ብ2,000 ጥራይ ክገላገል ዝኽእል ኣይመስለንን ገለገለ ሰባት ድማ ኣፀቢቑ ብዙሕ ገንዘብ እውን ከጥፉ ዝኽእሉ ኮይኑ ይስማዓኒ ምክንያቱ ንምሕሻሽ ንምዝዋር ገለ ጥራይ ኣይኮነን ንቤተሰብ ምሕጋዝ ኣለዎ ገለመለ ኣሎ ሰብ ምስ ከደ ሳክት ብውሕድ ኣብ ኢትዮጵያ ከይዱ ሰብሲ ክንደይ ኣጥፊኡ ይመፅእ ንፈልጦ ኢና 5,000-6,000 ዘጥፍእ ስለዚ ኣብ ኤርትራ ከይዱ ትሕትኡ የጥፍእ ክትብል ኣይትኽእልኒ ኢኻ እንታይ ኢና ንርኢ ዘለና እዚ ናይ ብሓቂ ኣብ ቁጠባ ናይቲ ሃገር ዓብይ ኣበርክቶ ክህልዎ ዝኽእል እዩ and this is exactly እቲ ንብሎ ዘለና ቱሪዝም እቲ ዝቐለለ ምንጪ ናይ ወፃኢ ሸርፍን እቲ ዝበለፀ ነቲ ቁጠባ ናይ ኤርትራ ንላዕሊ ጃምፕ ክገብሮ ዝኽእል ንላዕሊ ዝላ ንክገብር ክሰርሕ ዝኽእል እንተሎ ቀዳማይን ወሳንን ነጥቢ እሱ ኢና ንብል ዘለና እዚ ንሪኦ ዘለና ጉዕዞ ንኤርትራ ዓብይ ኣስተዋፅኦ ክገብረላ ዝኽእል ምዃኑ ዝንገር ዘለና ኢማጅን ለው ኣይ ኪፉል ፍሮም ፒፒ እንታይ እዮም ዝብል ዘሎ እዚ ገለገለ ሰባት ካብቶም ፒፒ ካብ ብልፅግና ማለት እዩ I'm trying to argue that the entire Eritrean economy is just 2 billion there you go ገለገለ ኢትዮጵያውያን
stupid ዝኾኑ ኢትዮጵያውያን ቁጠባና ኤርትራ 2 ቢልዮን ይክብሉ ከለዉ ካብቶም ካብ ደገ ዝመፁ ጥራይ 1.2 ኣነስ 2 ቢልዮን ዝኾን ካብ ደገ ጥራይ ከም ዝመፅእ ምግማት የድሊ ዝብል ዘሎ this without adding the billions in mining and other export industries ስለዚ on this ኤርትራ ቁጠባና ኤርትራ ካብቲ ንሶም እቶም ዓጀውጀው ዝፈትዉ ዝገብርዎ ነገር ወፃኢ ምዃኑ ቁጠባና ኤርትራ እዩ ዝነገር ዘሎ ተስፋኒውስ thank you very much ካብ ልብና መስግን and this is very important በእንግሊሽ እውን ይግበር ከም ዘሎ ቤክስ please everybody go and follow ነዚ ተስፋኒውስ TN ወይ ካ ተስፋኒውስ ኢልኩም ነዚ follow ዘይገብር ኣብዚ ቻነል ዘሎ ሰብ ኩሉ አይግባእ everybody should follow him ምክንያቱ ብዛዕባ ኤርትራ incredible ዝኾነ ሓበሬታ ነቶም ኢትዮጵያን ጎስጓሳን አንጻር ኤርትራ ዝገብሩ fully challenge ዝገብሮምን ኩሉ ግዜ expose ዝገብሮም አካውንት እንተሎ ተስፋኒውስ እዩ ካብ ልብ ድማ ነመስግን ብምቕፃል again እዚ ቱሪዝም ዝበሃል ዘሎ ብምሉእ ክስራሓሉ ዘለዎ ሴክተር ምዃኑ ምግንዛብ የድሊ ስለምንታይ ኢና ንዛረብ ዘለና እቲ ዝበለፀ ሃብቲ ናይ ሓንቲ ሃገር ህዝባዩ ኣብ ደገ ዘሎ ድማ ኣካል ናይቲ ሕብረተሰብ ስለ ዝኾነ ንዓዱ ክኸይድ ከም ኤርትራዊ ፍቅሪ ሃገሩ ዘለዎ ድማ የለን ስለዚ ኤርሊንክ ዝገበርዎ ስራሕ ነዚ መንእሰይ እዚ መንግስቲ ኤርትራ ድማ ረይዎ ባሳት ቀሪቡ ነዚ ካብ ደገ ዝመፀ ምናልባት መንግስቲ ከሲሩ ይገብረሎ ክትብል ትኽእል ኢኻ it's worth it እዚ ዓይነት ክሳራ የድሊ ነታ ሃገር የድሊ ከምዚ ዓይነት ክሳራ ስለምንታይ ሰብ መጀመርያ ክፈልጠሎ ሬስቶራንት ሓድሽ ክኸፍት ከሎ እንታይ ዝገብር ብጥሩይ እዩ ዘጥመካ ምክንያቱ እቲ መግቢ ምስ ጣዕምካዮ ምስ ፈለጥካዮ ኢኻ ትጥቀመሉ ስለዚ ከምዚ ጌርካ ነቲ ህዝቢ መጀመርያ ያላልዮ ኣፋልጦ ድሕሪኡ ክውለፎ እዩ ባዕሉ ክኸይድ ክጅምር እዩ ኢንቨስትመንት ክሓስብ ክጅምር እዩ ካልእ ነገራት ክሓስብ ክጅምር እዩ ስለዚ እቲ ነገር ምግባሩ ጽቡቕ እንዲ ቅድሚ ሕጂ እውን ይግበር ነይሩ እንዲ ከምዚ ኢሉ ብጽቡቕ ሃይ ዴፊኒሽን ቪድዮ ተቐዲሑ ብጽፉፍ መንገዲ ናብ ህዝቢ ክቐርብ ከሎ ድማ ካብዚ ንላዕሊ ጽቡቕ ነገር ክህሉ ኣይክእልን እዩ we are extremely happy በዚ ዝግበር ዘሎ ስራሕ ማለት እዩ ካልኦት ኣቀባብላኻ ናይ ኩልኩም ይቐኒልና ጽቡቕ ኩሉ በዘይ መጠን ጽቡቕ ነይሩ ጽቡቕ ኣሎ ገና ሓጎሰና ኩሉ ህዝቢ يفنقل فيست نقول حزب إريترا كله نوعاتكم كانوا كلهم أنا كنت بحال أب تكساس دالاس إيريا زغمت بزح عمتها تتبيون فنقل كمت سلسة ورحي بلاني جيرولو بدعم تبع حليفوت برنامج بدعم تبع نيرو يسيت لما عند خاني بدعمي ناس 3 ساعات قع زي نيرو بزح آيلاند نار أنا نخيز لنا قلت لنا لو كلنا آيلاند شومات كلمة لو قلت لنا بدعمي beautiful رأيين زبول ናይ በሓቂ እንኳ ሓጎሰኩም እትነዚ ውሳነ ወሲድኩም ነዚ ነገር እዚ ዘስተማቐርኩም ነዚ ሃገር እዚ ነዚ ኩነታት እዚ ዝወደብኩምን ዘበገስኩምን ኩልኻትኩም ድማ መጎስ ይብፃሕኩም thank you very much everybody please like ግበሩ support ግበሩ እዚ ቪድዮታት ናይ ኤሪሊንክ ቫይራል ክኸይድ ክኽእል ኣለዎ ካብዚ ዝበለፅ ነገር ካብ ዓድና ንምንታይ ክመፀና ነዚ ዝግመፅእ ዘሎ ከነተባብዕ ኣለና ላይክ ግበሩ support ግበሩ ክሳብ መወዳእታ ምሳና ፀናሕኩም ድማ ብልቢ ነመስግነኩም ምዛብልፅ ዝደርፈን ገፈኩም تتورب رحبنا كل مربطة سيفين حظوا مسي باب الدمى يا هم نور يا فرحنا بالخالق الرحمن ملعنا قل أورينا مرة بحرنا ولد أفياد نعفيا قدمنا قل أورينا مرة بحرنا ولد أفياد نعفيا قدمنا قل أورينا مرة بحرنا